ሃኩና ማታታ። ቲካ ሬፊጂ ካምፕ ኣብ ከተማ ናይሮቢ ንሸነኽ ደቡባዊ ምብራቕ ልዕሊ 50 ኪሎ ሜተር ርሒቓ ትርከብ። መዓስከር ቲካ ስፍሓታን ትሕዝቶኣን ንእሽቶ ከተማ እያ ክበሃል ይከኣል። ብለምለም ኣቑጽልትን ቆጥቋጣትን ኣግራብን ዝወቀበት እያ። ሓደ ሓደ ግዜ እውን ዘራፋት ክሳውደን ልዕሊ ኣባይቲ እታ መዓስከር ኣወጣዊጠን ከመዓልኩም ይብለኻ። ኣብቲ ከባቢ ቅናታዊ ምድሪ ጫካ ስለ ዝኾነ፣ ዝናብ ማለት ኢኳቶሪያል ሬን ፎሬስት ስለ ዝርከብ፣ ልምላመኣ ንዓመት መመላእታ እዩ። ክሊማኣ እውን ናይ ኣስመራ ርኢኻ ርአ። በብወቕቱ ዝቀያየር ተባሃጊትን ናይ ጥዕናን ክሊማን ኣለዋ። መዓስከር ስደተኛታት ቲካ። ኣብ መዓስከር ቲካ ከባቢ 3000 ስደተኛታት ነይርና። ኤርትራውያን፣ ኢትዮጵያውያን፣ ሶማላውያን፣ ኡጋንዳውያን፣ ታንዛንያውያን፣ ደቂ ኮንጎ። ኣብቲ ውሽጢ መዓስከር ድማ ኣብ ክልተ ተመቓቒልና ንነብር። ልዕሊ 2000 ናይ ኡጋንዳ ናይ ጥሜት ስደተኛታት እውን ኣስታት 1000 ናይ ዝተረፋ ሃገራት ናይ ፖለቲካ ስደተኛታት ተባሂልና ኣብ ክልተ ተኸፋፊልና። ነቶም ዝበዝሑ ኡጋንዳውያን ኣህግራዊ ማሕበር ቀይሕ መስቀል ኣብ ቴንዳታት ኣስፊሩ ይቕልቦም። እቶም ዝወሓድና ማለት ናይ ፖለቲካ ስደተኛታት ከኣ ኣብ ምዕሩግ ኣባይቲ ንጹፍ ዓራውትን ንቕመጥ። ጽፉፍን ዝተማልአን መመገቢ ኣዳራሽ፣ መሕጸቢ ነብሲ፣ ዓይኒ ምድሪ፣ መሕጸቢ ክዳውንቲ፣ ክፍልታት ሕክምና፣ ኣብያተ ጸሎት፣ ሜዳ ኩዕሶ ሰኪዐትን ኩዕሶ እግርን ኩዕሶ መርበብን ነይርና። ኣነ ሓደ ካብቶም ምስ ኢትዮጵያውያን ዝጽብጸብ ዝነበርኩ ኤርትራዊ ናይ ፖለቲካ ስደተኛ እየ። ሲራክ ገብረ መድህን ከኣ እበሃል። ንቲካ ብኸመይ ኣቲኻ ክትብሉኒ ኢኹም። ደሓን፣ ኩሉ ከሐክየኩም እየ። ሃኩና ማታታ። ጸገም የለን። መወዳእታ ኣብ 1987 ዓመተ ምህረት ፈረንጂ እዩ ነይሩ። ሰውራ ኤርትራን ዓርሞሽሽ ስርዓተ ደርግን ሚዛን ሓይሎም ኣብ ዝተመዓራረየሉ እዋን እዩ። ሓይሊ ሚዛን ህዝባዊ ግንባር ኣብ ምዕብላሉ እንተተባህለ እውን ምግናን ኣይኮነን። ምኽንያቱ ሽዑ ደርግ ናይ ሞትን ሕየትን ፈተነ ንምፍታን ህሉም ነገር ወደ ጦር ግንባር ኩሉ ነገር ናብ ዓውደ ኲናት ዝጭርሓሉ ዝነበረ ወቕቲ ስለ ዝነበረ፣ ንዓና ንተምሃሮ ኣስመራ ከይተረፈ ገፊፉ ናብ እቶን ህዝባዊ ግንባር ከይወተፈና ከሎ ብኣስገዳድ ኣዕስኪርና። ዕድል ዝረኸብና ኸኣ ብረቱ ደርቢናሉ ናብ ሃገረ ኬንያ ሰሊምና። ድሕሪ ነዊሕ ገልጠምጠም ከም ስደተኛ ዝተቐበለኒ መንግስቲ ኬንያ ኣብ መዓስከር ስደተኛታት ቲካ ኣስፊሩኒ። ቅድሚ ናብ ኬንያ ምስላመይ ድንበር ጠባቂ ማለት ሓላዊ ዶብ ተባሂለ እየ ተመዲበ። ዕላማይ ግን ዶብ ኢትዮጵያ ምሕላው ዘይኮነ ዶብ ምስጋር ስለ ዝነበረ፣ ቅድመይ ዶብ ክሰግሩ ካብ ዝሓዝክዎም ኢትዮጵያውያን መራዳድኢ እናተቐበልኩ እየ የሕሊፈዮም። ብርክት ዝበለ መራዳድኢ ኣዋርቕ፣ ዶላር፣ ብር፣ ምሩጽ ክዳውንቲ፣ ሰዓት ኢድን ካልእን ወኒነ። ኤእ፣ ኣብ ዘይትፈልጦ ዓዲ ኸይድካ ደኣ ጥራይ ኢድካ ክትስገር ዘይከኣል እዩ። ደሓር ከኣ ነቶም ዶብ ክሰግሩ ኣብ ዶብ ዓሪደ ዝሕዞም ናብ ኣሕሉቖይ እንተ ኣረኪበዮም ፍርዶም ፍልጥቲ እያ ነይራ፣ ምርሻን። ጓድ መንግስቱ ሃይለማርያም ቀቅድሚ ባዕሉ ምህዳሙ፣ ካብ ሃገር ክሃድም ዝተረኽበ ኣብ ዝተረኽቦ ይረሸን ኢሉ ነይሩ እዩ። ስለዚ መራዳድኢ ወይ ከኣ የሻይ ወይ ናይ ሻሂ ተቐቢለ ክገድፎም ከለኹ፣ ንዓይ ረብሓ፣ ንዓኣቶም ከኣ ድሕነት ህይወት ስለ ዝነበረ ኣየኽፍኣለይን እዩ ኢለ እየ ብግልጺ ዘዕልሎም። ኣብ ውሽጢ ሓደ ወርሕን ክልተ ቅነን ልዕሊ 2000 ዶላር ኣሜሪካ፣ 10,000 ብር፣ 65 ግራም ዝተፈላለየ ዓይነት ኣዋርቕ፣ በብዓይነቱ ጅንሳትን ስሬታትን ጃኬታትን ቆርበትን ክልተ ሸናጡ ማለት ትራቨሊንግ ባግ ተኽቲኸዮ። ምስ ሓንቲ ኢቴጌ ዝተባህለት መስተን ካልእን ዝሕሸላ ዝነበርኩ ኣማኒተይ ኣቐሚጠዮ ቀንየ። ሓደ ንግሆ ኸኣ ከም ሓደ ካብ ዱባይ ዝመጸ ዕሉል ነጋዳይ ምስ ሃብተይ ናብ ሞያለ ኬንያ ሰጊረ። ሻቡ ኬንያ ኣብ ዘበነ ኣራፕ ሞይ እያ ነይራ። ፕረዚደንት ዳንኤል ትሮቲች ኣራፕ ሞይ። ሎሚ እንድዒ እምበር ሽዑ ገንዘብ እንተለካ ንኽትነብር ዝኾነ ጸገም ኣይነበረን። ዝደለኻዮ ነገር ብገንዘብካ ክትገብሮ ትኽእል ኢኻ ነይርካ ኣብ ኬንያ። ብፍትሒ ብገንዘብ ትገዝኣ፣ ተደሊኻ እውን ብገንዘብካ ክሳዳ ጓዕጺጽካ ትቐትላ። ንዝኾነ ናይ ሽዑ ኬንያዊ በዓል ስልጣን መራዳድኢ ማለት የቻይ ናይ ሻሂ እንተሂብካዮ፣ ዝኾነ ይኹን ሕቶኻ ሃኩና ማታታ ኢሉ እዩ ዝምልሰልካ። እዚ ማለት ጸገም የለን ማለት እዩ። ሓውኹም ሲራክ ከኣ ዝኣክል ንዋት ዓጢቐ ስለ ዝኣተኹ፣ ንዓድኻ ተመለስ ኣይንቕበለካን ኢና፣ ጎ ባክ ኣይተባሃልኩን። ብዘይ ጸገም ንኹሉ ኣብ ጉዕዞይ ዝጸንሑኒ ኬንያውያን ብገንዘበይ ሃኩና ማታታ እናበልክዎም መዓስከር ስደተኛታት ቲካ ኣትየ። መዓስከር ቲካ እትው ምስ በልኩ ዘጋጠመኒ መስሓቕ እዩ። ዳርጋ ኩሎም መረዳድኢ እናተቐበልኩ ክሰግሩ ዝፈነኽዎም ኢትዮጵያውያን መንእሰያት ኣብኡ ኣብ መዓስከር ቲካ ጸኒሖምኒ። በዓል ሌዘር ጃኬት ኣንለ ያለው፣ በዓል ወርቂ ሰንሰለት ዮሴፍ ቃቡቶ፣ በዓል ጅንስ ዶላር ወርቅየ ብርሃኑ፣ በዓል ምእመን፣ በዓል ደምብላስ፣ ሶፋኒት፣ ሶሱና፣ ኤልሳን ካልኦትን። ፈለማ መዓልቲ ቲካ ኣትየ መደቀሲየይ ተዋሂብኒ ንድራር ናብ መመገቢ ኣዳራሽ ማለት ዳይኒንግ ሩም ምስ ኣተኹ ዝረኸብክዎም ኩሎም ሓሓኒቖም ስዒሞምኒ። ንብረቶም ክመልሰሎም ግን ኣይሓተቱን። ኣነ ግን ብሓቂ ስኽፍክፍ ኢሉኒ። ኣውጽእ ኣውጽእ ኣቢለ ገንዘቦምን ወርቆምን ዶላሮምን ክመልሰሎም ግን ከኣ ሓቂ ይሓይሽ ነብሰይ ምጭካን ኣብዩኒ። ርእየ ክስእን ኣይደለኹን። ክሕመ ድማ ኣይደለኹን። ንኽልቲኡ ብሓደ ግዜ ክጭብጦ ስለ ዘይክእል ግን ኣብ ሓደ መሪር ምርጫ ክወድቕ ነይርኒ። ንብረቶም መሊስካ ምስጋናን ክብርን ካብኣቶም፣ ዕረፍትን ቅሳነትን ድማ ካብ ሕልናኻ ክትረክብ ይሕሸካ እትብሉኒ ነበብተይ ከም ዘለኹም ርግጸኛ እየ። ንሱ ኸኣ'ዩ እቲ ቅኑዕ ምርጫ። ብዘይ ጥርጥር ግን ኣይወዓልክዎን። ዓሳ ከም ዘይመውት ማይ ከም ዘይነጽፍን ገይረ። ካባኻትኩም ዝተፈላለየ ንብረትን ገንዘብን ኣብ ዶብ ከም ዝተቐበልኩ ናይ ትማሊ ፍጻሜ እዩ። እዚ ተግባር ኣብቲ እዋን እቲ፣ ማለት ኣብቲ ቦታ እቲ፣ ኣብቲ ኩነታት እትን ቅኑዕን ንዓይን ዘርብሕን እዩ ነይሩ። ንዓኻትኩም እውን ገንዘብ ኮነ ንብረት እሺ ውሰድ፣ ችግር የለም እናበልኩም ብኽልተ ኢድኩም ኢኹም ኣረኪብኩምኒ። ሕጂ ድማ ጽቡቕ ኣጋጣሚ ኮይኑ ተራኺብና ኣለና። ዝበዝሐ ካባኻትኩም ዝተቐበልክዎ ድማ ምሳይ ኣሎ። ሕጂ እንታይ ክገብር ምኸሩኒ ትብል ሕቶ ናብኣቶም ሰንዲሎም። ክልተ ሳዕ ኣይንዛረብን ኢና። ህይወትና ክተድሕን ፈቲንካ ኢኻ እሞ ሓላል እዩ። ዋእ፣ ቁሩብ ሕልና እንተ ጌርካ ኸኣ እንተመለስካልና ጽቡቕ እዩ። ደሓን ፍርቁ ተጠቐመሉ። ገሊኡ ድማ የሕውየና። ሓደ ሓደ ምስ ህይወትና ምትእስሳር ዘለዎ ህያባት ስለ ድሕነትና ዝሃብናካ ግን ወላ ገንዘብ ክንህበካ ምለሰልና ወዘተ ካልእን ዝብል ርእይቶታት ሂቦምኒ። ከም ቁጽሮም ዝተፈላለየ ርእይቶታት ውሒዝኒ። ክልተ ሰለስተ ለይቲ ሓሲበ ሓሲበ ኣብ ሓደ ውሳነ በጺሐ። ንግሆ ተንሲኤ ኩሎም ዝተቐበልክዎም ድሕሪ ቁርሲ ኣብ መደቀሲየይ ክመጹ ሓቢረዮም። ኩሎም ተሃንጥዮም መጺኦም ኣብ መደቀሲየይ ምስ ዓጎጉ ኩሉ ክዳውንትን ኣዋርቕን ኣብ ዓራት ዘርጊሐ፣ በሉ ነፍሲ ወከፍኩም ከክዳንኩም ኣለሊኹም ውሰዱ። ሰብ ወርቂ ድማ ኣብ መንጎ እንታይ ከም ዝተቐበልኩ ስለ ዝፈልጥ ነናትኩም ክበኩም እየ። ብዛዕባ ገንዘብ ግን ኣይትሕተቱኒ፣ ንዓይ እየ ዝጥቀመሉ። በይነይ ግን ኣይበልዖን እየ። ደሓን ብሓባር ኣብዚ መዓስከር ስለ ዘለና ብመገደይ ኣብ ናይ ኩልና ጥቕሚ ከም ዝውዕል ክገብሮ እየ። ታሪኻዊ መደረይ ምስ ዛዘምኩ ካብ ኩሎም ጽቡቕ ግብረ መልስን ሞጎስን ረኺበ። ኣምሳይኡ ድማ ክሰቲ ዝደሊ ይስዓበኒ ብምባል ሸውዓተ ሰባት ክልተ ኣዋልድን ዝርከባና ብትሪኮላታ መዓስከር ቲካ ሰሊኹና ኣብቲ ከባቢ ኣብ እትርከብ ንእሽቶ ዓዲ ፊዕ ክንብል ሓዲርና። ብተግባራተይ ዝተደነቐት ሓንቲ ሶፋኒት እያ። ሶፋኒት ጽሪቲ መንዜ ማለት ናይ ሽዋ ኣምሓረይቲ እያ። መንዜ እቶም ዝበለጽና ኣምሓራ ናይ ነገስታት ዓጽመ ስጋ ኢና ኢሎም እዮም ዝጀሃሩ። ሶፋኒት እውን ካብዚ ትምክሕቲ እዚ ዝረሓቐት ኣይኮነትን። ብኣድናቖተይ ዝጀመረ ቅርበታ እናሓየለ ናብ ፍቕሪ ዓሪጉ። መዓስከር ስደተኛታት ቲካ ድማ ንጸወታ ፍቕሪ ምችእቲ እያ። ንግሆ ተንሲእካ ብደወል ናብ መመገቢ ኣቲኻ ባንን ጸባን ማለት ማክተና ቻይ ትቖርስ። ዝሕጸብ ይሕጸብ፣ ዝንበብ ተለካ ኸኣ እንዳንበብካ ርሑቕ ዓዲ መሐሰዊ እዩ መቸም። ነናትካ መተዓልልቲ ሒዝካ ትድፍፍን ትዕጥጥን ትፍልልጽ ተርፍድ። ዕላል ተወዲኡ ድማ ናብ ሕሜታ ኣብ ከባቢኻ ዘሎ ትኣቱ። ፋዱስ ብደወል ተጸዊዕካ ኡጋሊና እምቦጋ ገዓት ዕፉን ጸብሒ ኣትክልትን ትምሳሕ። ተመሲሕካ ኣኣብ መደቀሲታትካን መኣድታትካን ዕላል ተኣጉድ። ገሌና ሰብ ገንዘብ ድማ ጫት ገዚእና ዓራውትና ብኣንሶላታት ጋሪድና ጫት ክንቁሕም ነምሲ። ዘየለ ምትሃታዊ ዕላል ተዕልል። እገለ ንእገሊት ሒዝዋ፣ እገለ መንፈስ ኣትይዋ ኣሎ። እከሊት ድማ ምስ እገለ ተተሓሒዛ ኣብ ናይሮቢ ክትዕልል ከይዳ ኣላ። እገለን እገሊትን ተባኢሶም። እገሊት ንእገለ ገዲፋ ምስ እገለ ርክብ ጀሚራ። ካልእን ካብዚ ዝፈኾሰን ዝረስሐን ዕላላት እውን ኣይጠፍእን እዩ። ህይወት መዓስከር ግን ከምኡ እዩ። ስራሕ ስለ ዘይብልና ስራሕና ወረ እዩ። ኣነን ሶፋኒትን እውን ካብ ነበልባል ሕሜታ ደቂ መዓስከርና ኣየምለጥናን። ክዳነይ ምስ ክዳና ሓጺባ ናይ ክልቴና ተሓዋዊሱ ተሰጢሑ ክነቅጽ ዝረኣዩ ኣብ ገዛና ጥራይ ዕርቃንና ደቂስና ከም ዝወዓልና ኣውርዮምልና። እቲ ዘገርም ካብቶም ካብ ምሕማይካ ዝተሳተፉ ቀንዲ ኣንከራት ተመሊሶም ናባኻ መጺኦም ከም ሓለይቲ ተመሲሎም ሪፖርት ይገብሩልካ። ካባኻ እውን ሓድሽ ሓበሬታ ሒዞም ይኸዱ። ናብራ ስራሕ ዘይሰርሖ መዓስከር ዝብልኹም እዚታት እዩ። ሶፋኒት ናብ ጽልሚ ዝኸደት ከደረይቲ እያ። ርእሳ ንእሽቶይ፣ ጸጉራ ርእሳ ውሑዳት፣ ኣዒንታ ገጀፍቲ፣ ገጻ ክብብ ዝበለት ንእሽቶይ፣ ክሳዳ ቀጢን፣ ክልቲኤን መንኩባ ናብ ክሳዳ ዝተጸግዓ ጸበብቲ፣ ኣእዳዋ ንኣሽቱ፣ ኣጥባታ ደቀቕትን ተረርትን፣ መዓንጣኣ ዕትርቲ እያ። ካብኡ ንታሕቲ ዘሎ ኣካላታ እዩ እቲ ቀንዲ። ሶፋኒት ቅርጽን ግዝፍን መቐመጫኣ ተኣምር እዩ። ዳናጉኣ ክልተ ቃልሃ ናይ መዳፍዕ 130 እዮም ዝመስሉ። ኣመና ረጎድቲ ናይ ቱቦ ቅርጺ ዘለዎም ድማ እዮም። ዝገርም እዩ። ኣእጋራ ኣመና ንኣሽቱ ብምዃነን ቁጽሪ 34 ሳእኒ ወድያትለን ዘላ ኣይመስላን እየን። ብሓጺሩ ሶፋኒት ተልመዴን ቀብኣይ ዝሰኣላ ሚዛናውነት ማለት ፕሮፖርሽን ዘይሓለወት ቅብኣያ ትመስል። ዘይስሕት ብረት ግን ኣለዋ። ጽሬታ ብጉራማይለ ደርግስና ዝማዕረገ ፍሽኽታኣን ናይ ሰናእና ኣዘራርባኣን ቀንዲ ማረኽቲ ኣጽዋራ እዮም። ክትዛረብ ከላ ኣዒንታ ምስ ልሳና እየን ዝዛረባ። ኣሰሓሕባን ኣደራርባን ቃላታ ገለ ዓይነት ንዝረት እዩ ዝፈጥረልካ። ክትዛረበኒ ከላ ዓይና ኣብ ምሉእ ገጸይ እናስለምለመት ሰዓመኒ ትብለኒ ዘላ ኮይኑ እዩ ዝስምዓኒ። ከምዚ ብፍቕርን ስምዒትን ምውት ዝበለት እያ ትመስል። እቲ ቋንቋኣ እውን ከምኡ ንኽትክእሎ ይሕግዛ እዩ ይመስለኒ። ሲራከይ፣ እንታይ ደኣ ክብድብድ ኢልካኒ? ሰሓቐለይ እባ ድራር ህይወተይ። እሞ እንታይ ደኣ ኾንካ? ሲሩ፣ ቡን ዶ ከፍልሕ? እሞ ሕራይ፣ እንተቐይመካ ወላ ብጽፍዒት ገልድመኒ፣ ኣይኩርየልካን እየ ሲራክየ። ትብለኒ፣ ብንኣሽቱን ልስሉሳት ኣጻብዕታን ጸጉሪ ኣፍ ልበይ እናሓኸኸት። ከምቲ ናታ 24 ሰዓት ቃላት መሪጸ ከዕልላን ከሐንቅቓን ትደልየኒ። ሮማንቲክ ሕሹኽታታታ ክሰምዖ ትደሊ። ፍቕሪ ብእዝና ከም ዝኣትዋ ርግጸኛ እየ። ፍጹም ክደነኒ፣ ኣብልዓኒ፣ ኣስትየኒ፣ ኣዛውረኒ ኣይትብለንን እያ። እንታይ ደኣ ኣዕልለኒ፣ ከሽክሸኒ፣ ጠጥዑሙ ኣስምዓኒ ጥራይ። እሺ ድማ መውጽኢት ኣፋ እያ ንሶፊ። ሶፊ፣ ከምዚኣ ዶ ክንገብር? እሺ፣ ችግር የለም። ሶፊ፣ ናብዚኣ ዶ ክንከይድ? እሺ፣ ችግር የለም። ሶፊየ፣ እዚኣን እዚኣን ኣይትግበሪ። እሺ፣ እሺ ሲራክየ። በቃ ንኹሉ ነገር እሺ እዩ መልሳ። እሺ፣ ችግር የለም። ችግር የለም ብቋንቋ ስዋሂሊ ክትርጎም ከሎ ኣኩና ማታታ ማለት እዩ። ጸገም የለን። ኣብቲ መዓስከር ደቂ ኣንስትዮ ንጽል እንተኾይነን፣ ኣብ ሓንቲ ኣርባዕተ ዓራውቲ ዘለዋ ክፍሊ ኣርባዕተ ኣዋልድ ይቕመጣ። ንሰብ ሓዳር ድማ ተመሳሳሊት ክፍሊ ንበይኖም ትወሃቦም። ሶፋኒት ድማ ከም ንጽል መጠን ምስ ሕሉማ ዝተባህለት ሶማልያዊት፣ ሓቢቦ ዝስማ ኦሮሞን ፋጥማ ዝስማ ጓል ሃረርን እየን ኣብ ሓንቲ ክፍሊ ትቕመጥ። እታ ገዝአን ብጽሬት ስለ ዝሕዝኣ፣ ኩልና ኣዕሩኽተን ዝተፈላለየ ኣስቤዛ ስለ ነምጻለንን ጽፍፍትን ኩሉ ዝርከባን እያ። ሓቢቦ ጌታቸው ሁንዴ ዝበሃል ዓርኩ ኣለዋ። ንፋጥማ መልካሙ ኣለዋ። ሕሉማ ኤልካዕሰ ዝስሙ ቀይሕ ስኑ ሰብኣይ ኣለዋ። ሶማልያውያን ካብ ብሽሞም ብምልከቶም ወይ ከኣ ብኣበሮም ዝጽውዕዎ ይበዝሕ። ኤልካዕሰ ድማ ክፉእ ስኒ ማለት እዩ። ንኖቋር ዓወር፣ ንጀላዕ ኣፈወይን፣ ንሓጺር ኩሽ፣ ሕሉማ እውን ሓንቲ እግራ ስሕብ ስለ ተብላ ምጉምባያ ኢሎም እዮም ዝጽውዕዋ፣ ሕማቕ እግራ ማለት እዩ። ገዛ በዓል ሶፋኒት ፓሪስ እያ ተጠሚቓ፣ ምኽንያቱ ናይ ፍቕርን ጽቡቕ ሽሻይን ኬፋትን ዘለዋ ገዛ ስለ ዝኾነት። ካብ ድሕሪ ቁርሲ በዓል ሶፊ ነተን ፊት ንፊት ዝተጣማመታ ዓራውተን በበንሶላታተን ጋሪደን ኣርባዕተ ንኣሽቱ ቤት ሕጽኖታት እየን ኣዳሊናኣ። ንበዓል ንዓና ይጽበያ ማለት እዩ። ሸሾሊኽና ነናብ ኣንስትና ምስ ከድና፣ ክሳብ ደወል ምሳሕ ዝድወል ፍቕሪ ፍቕሪ ምጽዋት እዩ ስራሕና። እታ ገዛ ብሕሹኽታታት ናይ ሶማለኛ፣ ኦሮሞኛ፣ ኣምሓርኛ ኒን ክትብል ተርፍድ። መን ኢኻ ዝብለካ ዘይብልካ ኣብ ሓንቲ ዓራት ተሓቋቒፍካ ክሳብ 3 ክሳብ 4 ሰዓታት ክተሕልፍ ከለኻ እንታይ ከም ዝስዕብ መብርሂ ዘየድልዮ እዩ። እሞ ኸኣ መዓልታዊ። ወረ ድሕሪ ምሳሕ እውን ክሳብ ደወል ናይ ድራር ትቕጽል ከምኡ ኢና ንቕጽል። በዓል ሶፊ ንደቂቕ ካብ ዓይነን እውን ክፈልያና ኣይደልያን እየን። ምኽንያቱ ኣብቲ መዓስከር ብዙሓት ዓርኪ ዘይብለን ደቂ ኣንስትዮ ኣለዋ። ምሉቕ ኢልካ ኣብ ሓንቲ በንሶላ ዝተጋረደት ዓራት እንተተጨዊኻ ብቐሊሉ ኣይትርከብን ኢኻ። ሶፋኒት ባዕላ የኣረዳ ልጅና የቀለቤት አንድ ነው፣ ሽል ካለ ፈላጊ ነው ብዙ ነው፣ ወዲ ሹቕን ካትም ወርቅን ሓደ እዮም፣ ምሉቕ እንተኢሎም ብቐሊሉ ኣይርከቡን እዮም ትብል እምነት ኣላታ። ስለዚ ወላ ኣብ ምሕጻብ ነብስና ምሳይ ክትኣቱ ቁሩብ እዩ ዝተርፋ። ነተን ዓርኪ ዘይብለን ጥሙያት ደማሙ እያ ትብለን። ወግሐ ጸብሐ ድማ ኣበረን ፈፈርፊራ እንዳምጸአት ኣጋኒና ተዕልለኒ። ንገሊኤን ቡዳ፣ ንገሊኤን ኣመንዝራ፣ ንገሊኤን ውላዳ ኣብ ጓሓፍ ዝደርበየት እያ፣ ወዘተ ገለመለ እንዳበለት ናተንን ዘይናተንን ትህበን። እዚ ኩሉ ኣነ ሲራክ ገብረመድህን ካብ ኢዳ ንኸይመልቋ እዩ ነይሩ። ኣነ ከምቲ ንሳ ሙት ኢለልካ፣ ዓቢደልካ፣ ተጸሊለልካ ትብለኒ ኣይኮንኩን። ግን ለሚደያ እየ። መግበይ ቁሙም፣ ክዳነይ ጽሩይ፣ ጠለባተይ ምሉስ ስለ ዝኾነ እየ ጠቢቐያ። ኣብኣ ተኸቲተ። ብነብሰይ ከኣ ናብዚኣ ናብቲኣ ዝብል መጋፍሒ ዓይኒ ኣይኮንኩን። ኣቦይ ብንኣሽቱና ዝኾነ ይኹን ሽሻይ ኣብ ገዛና እንተ ደኣ መጺኡ፣ ንኹልና ኣሕዋት ክዕድለና ከሎ፣ ነናትና ሒዝና ናይ ሓውና እንተጠሚትና ይቐጽዓና እዩ ነይሩ። ብናትካ ዓጊብካ ተመስገን በል እናበለ ስለ ዘዕበየና፣ ዝሓዝኩ ሒዘ ናብ ካሊእ ቁሊሕ ምሊሕ ኣይብልን እየ። ተመስገን እየ ዝብል። ሶፋኒት በዚ ጭውነተይ ኣመና'ያ ትምካሕን ትድነቕን። ሲራክየ፣ ናትካ ነገር እኮ ይገርመኒ እዩ። ከምዞም ናትካ ዓሌት ትግርኛስ ቀለለል ኣይትብልን ኢኻ፣ ምስ በለትኒ፣ ብውሽጠይ ትምክሕታ ኸኣ ጀሚርዋ እናበልኩ፣ ትግርኛ ዶ ቀለልቲ ኢና፣ ከምኡ ዲኺ ትፈልጢ? ኢለያ ዕትብ ኢለ። ከመይ ደኣ፣ ትግሬ እኮ፣ ትግርኛ ማለታ እዩ፣ ሓሰርን እናሓደረ ይፎኽስ እኳ እዩ ዝበሃል። ጭቡጥ መርትዖ ከም ዘቕረበትለይ ተታዕኒና መለሰትለይ። ኩሉ ምስላ እኮ ሓቂ እዩ ማለት ኣይኮነን። ዳሕራይ ከኣ ብሓደ ክልተ ሰባት ንምሉእ ብሄር ኣሕፊስኪ ክትዛረቢ ጌጋ እዩ። ኣይኮነን። ትግሬ ንውሽማ እምበር ንሓዳር ኣይበቅዕን እዩ እዩ ዝበሃል። ዝተባህለ እኮ ካብ ቅኑዕነት ናይቲ ቀዳማይ ምስላ ተበጊሱ እዩ። ወሲኻትሉ። በብውሽጥና ዝዓፈናዮ ናይ መትከል ዕላማን ኳኽ ዝጽልኡ ጽልእን ክግንፍለኒ ደልዩ። ግን ሰዓቱን ቦትኡን ከም ዘይኮነ ተገንዚበ ብመልክዕ ባጫ፣ እሞ ሶፊ፣ ኣነ ውሽማኺ ክኸውንሲ ንዓይ ንሓዳር ትኾነኒ ጽብቕቲ ንእሽተይ ጓል ኣዳልይለይ ኢኺ ክብላን ናብ ሓራስ ነብሪ ክትቅየርን ሓደ ኾነት። 10 ኣጻብዕታ ኣብ ገጸይ ክተባላሽዎ ወርዊራ፣ ገጸይ ንድሕሪት ምስ ኣህደምኩ ኸኣ ኣፍ ልበይ ብሓናጭራ ናይ ደም ዛላታት ኣምሲላቶ። ካልእ ከይትውስኽ ክልተ ኢዳ ምስ ሓዝክዋ፣ ከም ዝተወግአ ኣንበሳ እናገዓረት ክትቃለሰንን ክትነኽሰንን ተማጣጢራ። ብዘይካ መዓኮር ካልእ ነብሲ ዘይብላ ሶፊ ኣብ ትሕቲ ቁጽጽረይ ከእትዋ ኣይተሸገርኩን። እዚ ኩሉ ኣብ ዓራትና ተጋዲምና ብመጋረጃ ተኸዊልና ከለና እዩ ዝኸውን ዘሎ። በዓል ሕሉማን ሓቢቦን ጭቕጭቕና ምስ በዝሐ፣ መምስ ሰብኡተን ካብቲ ዝኣተውኦ ናይ ፍቕሪ ዕላል ስለ ነውጸአን ኣኣብ ቦተአን ኮይነን ገኒሐናና። ኣነ እውን ድምጺ ሶፋኒት ከዕፍን ኣፋ ብኣፈይ ምስ ከደንክዎ፣ መልሓሰይ ተዘልዚላ ክትወጽእ ክሳብ ትደሊ ኣትሪራን ኣዕሚቓን ሰዓመትኒ። ብኡ ንብኡ ክልቴና ማይ ኮይንና ተዳባለቕና። ናይ ክልቴና ብዘይ ቀይድን ቅጥዕን ምስርሳር ኣብ ማህጸን ሶፊ ድቂ ፈጢሩ። እዚ ድቂ ንኽልቴና ኣድላዪ ኣይነበረን። ኣብቲ መዓስከር ብትዕግስቲ ኮፍ ዘበለና ምኽንያት፣ ኣብኡ ብኮሚሽን ስደተኛታት ውድብ ሕቡራት ሃገራት ናብ ካልእ ሃገር ናይ ምኻድ ዕድላት ስለ ዝመጽእ፣ ነቲ ዕድል ንምርካብ እዩ። እቲ ናይ መገሻ ዕድል እንተተረኺቡ፣ ብጥንስን ውላድን ክንታረፍ እኹል ስለ ዘይነበረ፣ ኣብቲ ግዜ እቲ ጥንስን ውላድን ፍጹም ተደላዪ ኣይነበረን። ብኻልእ ዘይትነገር ጉዳይ እውን፣ ካብ ኣምሓረይቲ ክወልድ፣ ንሳ እውን ካባይ ካብ ትግርኛ ክትወልድ ድሌት ኣይነበረን። ቦታን ኣጋጣምን ዘራኸበና ስትራተጂካውያን ተጻመድቲ ደኣ እምበር ናይ ልቢ ፍቑራት ኣይነበርናን። ንሳ ካባይ ክልተ ነገር ትረብሕ ነይራ። ቁጠባዊ ምንጪ፣ ካልኣይን ዝዓበየን ድማ ኣብ ኦርኒከይ ከም ሕጽይተይ ኣእትያ ስለ ዘለኹ፣ ኣብ ናይ መገሻ ዕድል እንተረኺባ ምሳይ ክትከይድ እያ። ኣነ እውን ከምኣ ክልተ ረብሓታት ነይሩኒ። መነባብሮይ ጽቡቕ ክእለ፣ ኣብ ኦርኒክ ድማ ከም ሕጹያ መዝጊባትኒ ስለ ዘላ፣ ናተይ ተደይሰለጠ ብናታ ክገይሽ ይኽእል ማለት እዩ። ጥንሲ ምስ ኣጋጠመ ኣብ ሆስፒታል ብውሑስን ሕጋዊ መገድን ክንጸል ስለ ዘይፍቀድ፣ ኣብቲ መዓስከር ብዝነበረት ሓንቲ ኡጋንዳዊት ብናይ ኤንፊጅን ገመድ ክንጽሎ ወሲንና። ሶፋኒት ናይ ኤንፊጅን ቱቦ ኣብ ማህጸና ኣትዩ ምስ ኣነቓንቖ፣ ካልኣይ ወርሒ ዝገበረ ድቂ ደም ኮይኑ ክኸይድ ትጽቢት ውዒልናዮ። እንተኾነ ብዜካ ኣዝዩ ከቢድ ቃንዛን ቅርጸትን ሶፊ ወላ ሓንቲ ኣይኮነትን። ኣማስይኡ ግን ተዳኺማ ኣብ ሃለፍታ ኣትያ። ዝሕዞን ዝጭብጦን ጠፊእኒ። ኩሉ ወዲ መዓስከርና እንዳደንገጸለይ ድማ ኣብ ልዕሊ እቲ ጸጥ ዝበለ ነብሳ ወዲቐ ከም ህጻን ኣልቂሰ። ኣመና ደንጊጸላ። ዝሞተት ኮይኑ ተሰሚዑኒ ዝርንዛሕ ነቢዐ። ክንፍጽሞ ከለና ከምዚ ክመጽእ ምዃኑ ዘይምሕሳበይ ንነብሰይ ወቒሰያ። ደቂ መዓስከርና ተጓይዮም ንምምሕዳር እቲ መዓስከር ሓቢሮም። ኣምቡላንስ መጺኣ ንሶፊ ጽዒናታ ከይዳ። ምስኣ ክኸይድ ግን ኣይፈቐዱለይን። ፋጥማ ጓል ሃረር ግን ኣሰንያታ ከይዳ። ምሉእ ለይቲ ካብ ቤተ ክርስቲያን ናይቲ መዓስከር ከይወጻኹ ምስ ጀለምታ ንብዓተይ ክጽሊ ሓዲረ። ኣንጊሄ ናብቲ ሶፊ ዘላቶ ሆስፒታል ምስ ከድኩ፣ ብዜካ ፈውሲ ቃንዛን ኢንፊጅንን ዝረኸበቶ ሕክምና ከም ዘየለ ነጊራትኒ። ግን ነብሳ ምስ ፈለጠት ነተን ገጀፍቲ ኣዒንታ ሰለምለም እናበለት፣ "ሲራክየ፣ ዓይኒ ዓይንኻ እናረኣኹ ክመውት ስለ ዝደልስ ካብ ቅድመይ እባ ኣይትርሓቕ" ኢላትኒ ብዝተዳኸመ ድምጺ። "ከምኡ ኣይትበሊ ሶፊ፣ ክትሓዊ ኢኺ እኮ። ይኹን ኣይኹን ንዘልኣለም ካብ ቅድሚ ዓይንኺ ኣይፍለን እየ" ኢለያ ኣእዳዋ እናጨበጥኩ። ንኽንጸል ዝተዃሕኮሐ ድቂ ንቕ ኣይበለን። እቲ ናይ ኢንፊጅን ገመድ ድማ ክሳብ ሕጂ ኣብ ውሽጢ ማህጸና ኣሎ። ረኽሲ ክገብርን ካልእ ሳዕቤን ከምጽኣላን ስለ ዝኽእል፣ ተቓላጢፈ ንዶክተር ናይቲ ሆስፒታል ረኺበ ጥቕልልቲ 50 ዶላር ኣሜሪካ ኣርእየዮ። ብዝተቓላጠፈ ጥንሳ ብስነ ስርዓት ክንጸለላ ድማ ሓቲተዮ። ኣፉ ማይ መሊኡ ኣኩና ማታታ ኢሉኒ። ጸገም የለን ማለት እዩ። ድሕሪ 10 ደቂቕ ሶፊ ብተሽከርካሪት ዓራት ተጸይራ ናብ ደሊቨሪ ሩም ማለት ክፍሊ መወልዳን ኣትያ። ድሕሪ ከባቢ ሰዓትን ፈረቓን ከኣ ብመደንዘዚ ሃለዋታ ኣጥፊኣ በታ ዝኣተወታ ተሽከርካሪት ዓራት ናብ ክፍሊ ጽዑቕ ክንክን ማለት ICU ኣትያ። ሳላ 50 ዶላር ሶፊ ኣብ ሳልሳይ መዓልቲ ሓውያ ማህጸና ተሓጻጺባ፣ ፈውሲ ረኽሲ መድሃኒት ተቐቢላ ወጺኣ፣ ኣብ ዶብ ዝኣከብኩወን ሰልዲ ድማ ብውሕልነት ስለ ዝተጠቐምኩለን ባህ ኢሉኒ። ኣብ ርእሲ እዚ እውን ነፍሲ ወከፍ ተቐማጢ መዓስከር ናይ መገሻ ዕድል ክወሃቦ ዝጠልብ ናይ ምሕጽንታ ወረቐት ብእንግሊዝኛ ኣመቓቒረ ካብ ሃገሩ መህደሚ ክኾኖን ዘእምን ምኽንያታት ከቕርብን ስለ ዘለዎ ናይ ስራሕ ዕድል ረኺበ። ውሑዳት እንግሊዝኛ እንኽእል ምሉእ መዓልቲ ብገንዘብ ወረቓቕቲ ክንጽሕፍ ንውዕል። ቅቡል ዝኸውንን ዘይከውንን ምኽንያታት ስለ እንፈጥር ከኣ ንዝተፈላለየ ዝጸሓፍናዮ ጉዳያት ከከም ዋግኡ ኣጸባቢቕና ነቕርቦ። ንሓደ ሓደ ፈለጥትናን ደቂ ዓዳን ሶፍን ድማ ብጥራዩ ንጽሕፈሎም። ርክብና ድሕሪ ምንጻል ጥንሲ እውን ኣይተቋሰለን። ከም ቀደሙ ብማሙቑ እዩ ቀጺሉ። ግን ከኒና ሓዊስናሉ። ኮንትራሰፕቲቭ። ሲራክየ፣ ቀኒዑና ኣሜሪካ ምስ ኣተና ክንምርዖ ዲና? ነዚ ደኣ እንታይ ሕቶ ደሊኽሉ ሶፊ? ቆልዑኸ ክንወልድ ትደሊ ዶ? በብማንታ ክልተ ግዜ፣ በብሰለስተ ድማ ሰለስተ ግዜ፣ 13 ቆልዑ ኢለያ እናተዋዘኹ። ህርፋን ውላድ ከም ዘለኒ ከርእያ ደልየ። ንነዊሕ ደቓይቕ ብሰሓቕ ፍልሕ ምስ በለት ድማ፣ ነዞም ኩሎም ደኣ ስም ካመይ ክነምጻሎም ኢና? ን13ኦም ሶፋኒት ተበልናዮም የኽፍኣልና? ንወዶም ንጓሎም ሶፋኒት ክንብሎም? እወ፣ ንወዶም ንጓሎም። ኣነ ዓለም ብምልእታ ሶፋኒት ብዝተባህሉ ፍጥረታት ተትመልእ እውን ኣይምጸላእኩን ክብላ ከለኹ፣ ሶፊ ድሮ ጉልሕምሕም ዝብሉ ኣዒንታ ክተስለምልሞም ጀሚራ ነበረት። ነጊረኩም ነይረ ምሽ? ፍቕሪ እኮ ብእዝና እዩ ዝኣትዋ ንሶፊ። ጥዑም ፍቕራዊ ቃላት እንተሰሚዓ፣ ካብ ጽፍራ ክሳብ ጸጉሪ ርእሳ ብስምዒት እያ ትቃጸል። ቋንቋ ከም ዘይትፈልጥ ወታእታእ እናበለት፣ ነብሳ ኩሉ ንወሲብ ትቓንዮ። ዕለት ንሓድሽ መዓልቲ እንክትክእ፣ ጽባሕ ንሎሚ ክትደፍኣ፣ ንሳ እውን ብግደኣ ብድሕሪ ጽባሕ ተደፊኣ ትማሊ ክትበሃል ዕለታት ይቖጽር። ኣነ ናብ ሓላፊት መደብ ናይ ኣሜሪካ ቀሪበ፣ ክትቅበለኒ ወይ ክትነጽገኒ ንቓለ መሕትት ተጸዊዐ። ቅድሚ ናብ ቤት ጽሕፈት ምእታወይ፣ ሶፋኒት ዳርጋ ክትሓዝለኒ ቁሩብ እዩ ተሪፍዋ። ኣጆኻ ሲራክየ፣ ኣጆኻ፣ ሲርየስ ኮንካ ህድእ ኢልካ መልስ። ኢየሱስ ምሳኻ ክኸውን እዩ። ኣነ ካብዚ ኮይነ ክጽልየልካ እየ። ኣጆኻ። ሕልሚ ክልቴና ዝገሃደላ ዕለት ስለ ዝኾነት ከም ትዕወት ግበር። እግዚኣብሄር ይሓግዝካ። እናበለት ሞራል ሂባ ኣእትያትኒ። ልዕሊ ዝኾነ እዋን ሽዑ ኣቀባጢራትለይ። ምናልባት ብልባ ዶ ኣፍቂራትኒ ትኸውን? ልበይ ዝነግረኒ ዝነበረ ግን ካልእ እዩ። ምሳኻ ተጎርቢታ እያ ኣሜሪካ ክትኣቱ ዝደልያ፣ በር ንዓኻ ስለ ዝደለየት ኣይኮነትን ዝብል ርድኢት ይዕብልለኒ። ርድኢተይ ቅኑዕ ወይ ጌጋ ክኸውን ይኽእል እዩ፣ ግን ግዜ ክሳብ ዘረጋግጾ ብቓለይ ይኹን ብምልክት ርድኢት ንሶፋኒ ኣየተንባህኩላን። ጥዑም እናተዛረበትኒ ዕረ፣ የፍቅረካ እናበለትኒ ሓሳዊት፣ ድሌታተይ እናማልኣትለይ ተበላጺት ክብላ ሕልናይ ወይ ሰብኣውነተይ ዝቕበሎ ኣይኮነን። ብዝኾነ ናብታ ኣሜሪካዊት ሓላፊት ኣትየ ቃለ መሕትት ገይረ ወዲኤ። ዝተሓተትክዎ ንጹር መሊሰ። ካብ ዓደይ መህደሚየይ ግዱድ ዕስክርና ስርዓተ መንግስቱ ስለ ዘይተቐበልክዎ ምዃነይ ብትኽክል ኣረዲኤያ። መልሲ ብሓባር ክንገረኩም እዩ ተባሂለ እውን ከም ሰበይ ሰሙን ተጸብየ። ሶፊ ገና ወረቐታ ስለ ዘይመጸ ኣይተሓተተትን። ኣነ ኣብ ፋይለይ ኣእትያ ስለ ዘለኹ ግን ዳርጋ ቀሲነያ ነይራ። ዝተሓተትክዎ ከመይ ገይረ ከም ዝመለስክዎ ምስ ነገርክዋ ከም ንዕወት ርግጽ ገይራቶ። ከም ብሌን ዓይና ተንከባኺባትኒ። ሰሙን ካብ ዓራት ከይወረድኩ ተመጭነ። ሓደ ሶኒ ረፍዲ ኣብቲ ቃለ መሕትት ናይ እተሳተፉ ውጽኢት ዝርዝር ኣስማት ተለጢፉ ምስ ተባህለ ኩልና ውጽኢትና ክንርኢ ከድና። ንቃለ መሕትት ዝቐረብና 43 ሰባት ኢና ነይርና። እታ ሓላፊት ካብቶም 43 ሰባት ን40 ቅቡላት ወይ ኣክሰፕትድ ኢላቶም። ንሰለስተ ሰባት ጥራይ ንጹጋት ማለት ሪጀክትድ ኢላትና። እቶም ኣክሰፕት ዝተባህሉ ሓጎሶም ክጽምብሉ ብዛዕባና ኣየጉሃዮምን። ገና ኣብ ምሕታት ዘይበጽሑ መጻምድቲ ማለት ኣዕሩኽቶም ቅቡላት እውን ብኣክሰፕት ናይ መጻምድቶም ኣብ ሓጎስ ተሸሚሞም። ከም እነ ኣነን ሶፋኒትን ክንማልአን ዝሓሰብና ኣዕሩኽትናን ግን ብሓዘን ተዋሒጥና፣ ግዱስ ዘጸናንዕ እውን ኣይረኸብናን። ሶፋኒት ወይ ኣነ ቅርስስቲ ወይ ኣነ ዘይኮነለይ እናበለት ዝርንዛሕ ነቢዓ። ሽዑ ሓደ ነገር ኣስተብሂለ። ንሕና ምባል ገዲፋ ብዛዕባ ነብሳይ ጥራይ ኣነ እናበለት ክትቁዝም ጀሚራ። ዝተነጸግኩ ኣነ። ንሳ ኸኣ ብሕጂ ናታ ዕድል ዘለዋ ክነሳ ልዕለይ ሓዚና። ብኣንጻሩ ኣነ ከጸናንዓ ጀሚረ። ንጽባሒቱ ድሕሪ ቁርሲ ከም ልማደይ ናብ ሶፋኒት ምስ ከድኩ፣ መጋርጃ ናይ ዓራተይ ቀንጢጣ ገጻ ንሸነኽ ደቡብ ጌራ ደቂሳ ጸንሓትኒ። ከተስኣ ሶፋኒት ምስ በልኩዋ፣ ፋጥማ ተጸሊእዋ ከይደቀሰት ሓዲራስ ኣይተተስኡኒ ኢላትና እያ። ስለዚ ሕጂ ደቂሳ እያ ደላ ኢላትኒ። ወረቐተይ ወረቐት ዓዲ ቆንጺ ከም ዝኾነት፣ ሕጽኖተይ ከም ዝተወደአን ብኣጋ ተረዲኡኒ። ስድሪ ዝቐረበካ እመት ቅረቦ ዝብል ቃል ፈጣሪ ይኣምነሉን የተግብሮን እየ ነይረ። ሕጂ ግን ስድሪ ዝሃደመካ እመት ህደሞ ዝብል መትከል ሒዘ፣ ብዘይ ዘረባ ካብ እንዳ ሶፋኒት ወጺኤ ዳግማይ ንኸይምለስ ወሲነ። ኣኩና ማታታ፣ ጸገም የለን። ካብ ኣሜሪካ እንተተረፍኩ ናብ ኤውሮጳ ፍትን። ሶፋኒት ተኸረት ድማ ኣባዲት ትመጽእ። ነብሰይ ኣጸናኒዐ። ንሓደ ሰሙን ክልተ ቅነ ዝኸውን ደቂ መዓስከር ቲካ ጥሩዝ ካብ ኣሜሪካን ሶፋኒትን እናበሉ ተዋራዝዮምለይ። ከም ሰበይ ኣኩና ማታታ፣ ካልኦት ዝተጠረዙ እውን ስለ ዝነበሩ ግሩፕ ፈጢርና። ከም ዝነገርኩኹም ኣብቲ እዋን እቲ ኣብ ኬንያ ብገንዘብ ድላይካ ክትሰርሕ ይከኣል ምንባሩ፣ ኣብ ልዕሊ እተን ዝተረፋኒ 1000 ዶላር መታን ክውስኽ ናይ ስደተኛታት ኣፕሊኬሽን ናይ ምጽሓፍ ስራሐይ ብጻዕቂ ቀጺለዮ። ንመዓልቲ ልዕሊ ሸውዓተ ክሳብ ሸሞንተ ኣፕሊኬሽን ጽሑፍ ንውዕል። 7000 ሽሊንግ ድማ ነእቱ። መዓልታዊ እቶተይ ናብ ዶላር ምስ ተቐየረ 155 ዶላር ይበጽሕ ነይሩ። ምስ ሶፋኒት ዓሚቕ ፍቕሪ ሳላ ዘይጸንሓኒ ምፍላያ ኣይከበደንን። ከምቲ ዝተነጸለ ጥንሲ ብቐሊሉ ካብ ልበይ ነጺለያ። ንሳ ግን፣ "ስለምንታይ? እንታይ እዩ ጸገምኪ? ንዕባ ከም ቀደምና ንኹን" ገለ መለ ክብላ ትጽቢት ነይርዋ። ኣነ ግን ኣይገበርክዎን። ስለዚ ሓሪቓ። ብቐሊሉ ከም ዘይነበረት ክርስዓ ምኽኣለይ ኣባሳጭዋ። ድቃስ ከሊእዋ። ንሳ ድቃስ ስኢና፣ ኣነ ድቃስ ክጸግብ ስለ ዘይተዋሕጠላ ድማ፣ ብሓደ ሓደ መላኻዕታ ኣቢላ ብነገር ክትጎጥየኒ ኣንቂዳ። ብጸልማት ተሓቢኡ እናመጸ እናበኸየ ብምልማን ሰላም ከሊኡኒ። "ርሓቐለይ፣ ናብዚ ዝኾነ ሰብ ኣይተምጻለይ" እንተበልክዎ ምኒን እንዳበለ ትኽኽ ኣቢልኒ። "በጃኺ ተሓኒቐ ሸቐቕ ከይብል፣ ወላ ኣብ ልዕሊ ሰብኣይ ክደርብኒ" እናበለ ሸጊሩኒ ኢላ ወረታት ክትዝርግሕ ጀሚራ። ግብረ መልሲ ኣይሃብኩን። "ኣይሰማም" ትብል ባዕላ፣ "ኣይሰማም" ኢለያ። ኣፕሊኬሽን እናጸሓፍኩ ሽላውንተይ እእክብ ስለ ዝነበርኩ፣ ናይ ሶፋኒት ቤላቤለው ግዜ ከቃጽል ኣይደለኹን። ንመዕጸዊ ኣፋ ግን ተዋበች ትበሃል ሉል ትመስል ጓል ወሎ ሒዘ። ገንዘብ ኣለኒ። ኣብ ቲካ እውን ብገንዘብ ክትገዝኦ ዘይትኽእል ነገር ኣይነበረን። ተዋበች ንሶፋኒት ከሕርቕ ከም ዝሓስክዋ ትፈልጥ እያ። ንሳ ድማ ምእመን ዝበሃል በዓል ዲግሪ ፈፈው ኢላትሉ እዝኒ ስለ ዝኸልኣ ኣላፋችያ ንዓይ ለጊባትኒ። ክልቴና በብረብሓና እያ ተቐራሪብና። ሶፋኒት ኣፋ ክትሕዘለይ ምስ ተዋበች ዝገበርክዎ ርክብ መመሊሱ ሓዊ ኣጒዱ። ሶፊ ናይ ቀደም እናዘከረት ብቕንኢ ሓፈጠቕ ክትብል ደልያ። ቅንኣ ምሕባእ ስኢናቶ። ነቲ ንኣሜሪካ ክወስዳ ዝተጸግዓቶ ወንድ ወሰን ዝበሃል መንእሰይ እውን ምሳይ ኣነጻጺርካ ተሓጺብካ ኣብ ጭቃ ኢላቶ። ወንድ ወሰን ብጽልሚ ዝወዳደሮ የለን። ምሒር ምቕጣኑ እውን ናብ ክልተ ክጨዶ ዘይከኣል ኡፍ ተበልካዮ ዘይርከብ ፍጥረት እዩ። ክልቲኦም ጎኒ ንጎኒ ኮይኖም ናብ መጎርበቲ ኣዳራሽ ክመጹ ዝረኣይዎም ተጫረቕቲ ቁጽሪ 10 እዮም ዝብልዎም። ወንድ ወሰን ቁጽሪ 1፣ ሶፊ ድማ ምስቲ ከቢብን ገዚፍን መቐመጫኣ ቁጽሪ 0። ምስለይ ኣይጸሓፍኩን እምበር፣ ቆማት፣ ቀይሕ፣ ጽቡቕ ጸጉሪ ርእሲ ዘለኒ፣ ጽቡቕ ዓይኒ ዘለኒ መንእሰይ እየ። ተዋበች እውን ዓረብ እያ ትመስል። ነቶም ናይ 80ታት ህቡባት ኣክተራት ናይ ህንዲ ኢና ንመስል። ብኸምዚ ጭርጭር ዓበደን ቁም ነገርን ዝተዳባለቖ ህይወተይ ኣብ መዓስከር ስደተኛታት ቲካ ዘብቅዓሉ ግዜ ከቀላጥፎ ደልየ። ብዝዋህለልክወንን ዝጸንሓንን ዶላራት ትምዩን ፓስፖርትን ቪዛን ገዚኤ ናብ ሃገራት ኤውሮጳ ክኸይድ መዲበ። ናይሮቢ እናተመላለስኩ መገድታት ከጽንዕ ጀሚረ። ንእግረ መገደይ ድማ ንተዋበች ተማሊኤያ ናይሮቢ የቕኒ። ሶፋኒት ንወንድ ወሰን ናይሮቢ ወሲድካ ዘየዛወርካኒ ኢላ ከም ዝጨቕጨቐቶ ድማ ብወረ ሰምዕ ነይረ። ሰብ ይሓስብ፣ እግዚኣብሄር ይፍጽም። ዘየጠራጥር ሓቂ እዩ። ኣነ ንኤውሮጳ ብገንዘበይ ክኸይድ እናሓሰብኩ፣ ፈጣሪ ኣንፈተይ ንኣውስትራልያ ጠዊዎ። እቶም ኣሜሪካ ዝነጸገትና ብሓልዮት ኮሚሽን ስደተኛታት ውድብ ሕቡራት ሃገራት ንኣውስትራልያ ዕድል ተዋሂቡና። መትከል መንግስትን ኣሜሪካን ኣውስትራልያን ኣብ ኣቀባብላ ስደተኛታት ስለ ዝፈላለ፣ ብኣሜሪካ ዝተነጸግኩሉ ምኽንያት ብኣውስትራልያ ቅቡል ኮይኑ። መዓስከር ቲካ ክልተ ሳዕ ኣዛሪበያ። ትዕግስቲ ዘይገበረት ሶፋኒት ብዙሕ ተጣዒሳ። ገና ንሳን ወንድ ወሰንን ኣብ ቃለ መሕትት ከይቀረቡ፣ ኣነ ኩሉ ናይ ኣውስትራልያ መገሻ መስርሕ ኣጻፊፈ ዕለተ በረራ ክጽበ ጀሚረ። ብሓደ ሓደ ለባማት መማኽርቲ ድማ፣ ክሳብ ናብ ኣውስትራልያ ትበርር ካብዚ መዓስከር ርሒቕካ ኣብ ናይሮቢ ክትጽናሕ ዝብል ምዒዶምኒ። ሓቆም እዮም። ሶፋኒት ብጽልእን ቅርሕንትን ዓዊራ፣ ጉዕዞይ ዘጓትት ጸገም ክትፈጥረለይ ዘይከኣል ኣይኮነን። ካብ ሰይጣን ርሒቕካ ኣማዕዲኻ ድረፍ ይብሉ ምስራውያን። ናብ ናይሮቢ ግዒዘ። ነታ ብጀካ ኬፋት ኣብ ኣእምሮኣ ካልእ ነገር ዘየለ ሽኮሪና ተዋበች፣ ክሳብ መዓልቲ በረራይ ካብ ጎነይ ኣየርሓቕኩዋን። ካብ ጆሞ ኬንያታ ኣህጉራዊ መዓልቲ ነፈርቲ ክፋኖ ከለኹ፣ ተዋበች እናነብዐት ጽቡቕ ጉዕዞ ተመንያትለይ። ምስኣ ተሓቋቒፈ ናይ መጨረሽታ ስንብታ እናገበርኩ፣ ሶፋኒት ኣብ ጥቓይ መጺኣ ጠጠው ከም ዝበለት ድሒረ እየ ኣስተውዒለላ። ምስ ረኣኽዋ ግን ገጸይ ብፍሽኽታ ኣብሪሀ፣ "ኦፕ፣ ሶፊ፣ ከይረኣኹኺ ጸኒሐ። ክተፋንውኒ ዲኺ መጺኺ?" ኢለያ። ሶፋኒት ሕርቃናን ንብዓታን ብሓይሊ ተቋጻጺራ፣ "ቀደም እንዲና ተፋኒና፣ ግን ንስለ ክብሪ ሰብ ክብል ኣብ ሓደ መዓስከር ናይቲ ዝነበርናዮ ዘኪረ ደሓን ኩን ክብለካ መጺአ ኣለኹ። እዚ ኩሉ ድማ ካብ ብሄረይ ዘበገስክዎ ጭውነት እዩ" ኢላትኒ ብኣምሓርኛ። ከም ኣምሓረይቲ ጭዋ ምዃና ደጊማ ትነግረኒ ነይራ። ኣነ እውን ንሳ ኣፋ መሊኣ ዝበለትኒ ትግርኛ ንውሽማ እምበር ንሓዳር ኣይበቅዕን እዩ ዝብል ፍልስፍናኣ ዘኪረ፣ ኣነ እውን ከም ትግርኛ መጠን ብቑዕ ውሽማ ምንባረይ ዕማመይ ብሰላም ብምውዳኤይን እናተሓበንኩ፣ ክተፋንውኒ ብምምጻእኪ ምስጋናይ ክገልጸልኪ ፍቐድለይ። ምስ ጭዋ ኣምሓራይ ማለተይ እዩ፣ ወንዲ ወሰን ድማ ጽቡቕ ህይወት እምነየልኪ ኢለያ። ኢደይ ንሰላምታ ዘርጊሐ። ዘረባይ ተራ መልእኽቱን ውስጠዝኡን ተረዲእዋ እዩ። ኣብ ኣጠማምታኣ እውን ተነባቢ እዩ ነይሩ። "ደሓን ኩን፣ እንተቐይመካ ኸኣ ይቕሬታ። ኣኩና ማታታ፣ ጸገም የለን።